راديو إيرنا ناصا دمص إرتراويان زينا بزرزر أب إثيوبيا كلل أمحرا تفتيرو بزلو وطري حقن سرعة النمغبار بزبل نابتي كلل أمنغوزا أتوي سراويت فدرالن حطوغاتا أمحران قجت يغتصل كم زلو زتفلاليو منشطات حبيروم إذا قجت بفلاي أب كبابيتات سمين غوندر سمين ولون سمين شوان أبزر كبا زتفلالي عدتاتن كوشتاتن يكايد كم زلوز تغسوتهم منشطات حيالو سبات كم زت تغطلون أب نبرد دما كبيد عنوات كم زوردنا جنزيبوم كومشين سبعة مسالات إثيوبيا زحلف سمون نبزوتو مجلسي أب كلل أمحراب زكاز زلو قجت أب سب النبرتن قدات كم زبس حكوان ترقاقته بزرزر أي تقسن بسنكتي بكبيد برت تسنيو زكاز زلو قجت سرايت منقستن عطقات أمحران عسرتات هشا حسابات وحسيون أبزبل وكبابيتات يهدملو راديو دمس أمريكا بزغربت واتساب وقنا نتي أب كبابي غوندر زغتسل زلو قجت نمدا بعبي تعدس تمرحي زته أب منغو سرايت منقستن عطقات فنون مكيادو أفليتا منغستي إثيوبيا فولي حيلي كللاتن ميليشياتاتن عدكم بموراد ناب حيلتات ጸጥታ መንግስትን ክጽምበሩ ወይ ድማ ነናብ ዋኒኖም ክበታተኑ ንዝሕለፉ ኣዋጅ ብምቋም ኣብ ክልል ኣምሓራ ዝተበገሰ ወጥሪ ኣብ መወዳእታ ወርሒ ሚያዝያ ከም ዝሃደ ክሕበር ይጸኒሑ እንተኾነ ወጥሪ ብፍላይ ኣብ ከባቢታት ጎንደርን ሰሜን ሸዋን ፈኸም እናበለ ከም ሓድሽ ተጓሂሩ ይርከብ መንግስቲ ኢትዮጵያ ነዚ ኣብ ክልል ኣምሓራ ተኸሲቱ ዘሎ ግጭት ኣብ ምግውሃር ኣበርክቶ ነይርዎም ንዝበሎም ፖለቲከኛታትን ጋዜጠኛታትን በሽበራ ከሲሱ ክሕዞም ንዝኻለ ኣብ ቀይዲ ከእትዎም እንከሎ ክሕዞም ንዘይከኣለ ድማ ኣብ መዝገብ ተደለይቲ ኣስፊሮም ይርከብ ብፍላይ ድሕርቲ ዝሓለፈ ሰሙን ዝተፈጸመ ቀትለት ናይቲ ወኪል ኣብ ስልጣን ዘሎ ሰልፊ ብልጽግና ኣብ ክልል ኣምሓራ ዝኾነ ፖለቲከኛ ኣብቲ ክልል ከቢድ ጸጥታዊ ስጋት ኣንጸላሊሎ መባእታው ዘተ ወከልቲ ክልቲኦም ወገናት ሱዳን ኣብ ስዑድ ዓረብ ኣብ ዝካየደሉ ዘሎ እዋን ኣብ ካርቱምን ከባቢያን ኩናት ይቕጽል ከም ዘሎ ሮይተርስ ሓቢሩ እቲ ዘተ መንጎኝነት ስዑድ ዓረብን ኣሜሪካን ብቐዳም 6 ግንቦት ኣብ ከተማ ጅዳ ድሕሪ ምጅማሩ ብሰንበትን ናብ ሎሚ ሶኒ ኣብ ዘውግሐ ለይትን ኩናት ከም ዝቐጸለ ዝሓበረ እቲ ኣገልግሎት ዜና ክልቲኦም ወገናት ተወሲ ደው ናይ ምባል ድሌት ከም ዘይብሎም ኣንፊቱ ኣብ ስዑድ ዓረብ ዝካየድ ዘሎ ዘተ ንሰብኣዊ ረድኤት ውሑስ መተሓላለፊ ንምኽፋት ዳ እምበር ናብ ስምምዕ ሰላም ንምብጻሕ ከም ዘይኮነ ዝጠቐሰ ጀነራል ሓምዳን ደገሎ ሕሚቲ ንመጻረርቱ ጀነራል አልቡርሃን ብህይወት ከይሓዘ ወይ ድማ ከይቀተለ ኩናት ደው ከም ዘይብል ምግላጹ ሮይተርስ ብ7 ግንቦት ኣብ ዘቕረቦ ጸብጻብ ኣገንዚቡ ኩናት ኣብ ከተማ ካርቱምን ከባቢያን ኣብ ዝቕጽለሉ ዘሎ እዋን ዜጋታት ሃገር ውሑስ መውጽኢ ንምርካብ ብበዝሒ ናብ ፖርት ሱዳን ይሃድሙለዉ እቲ ኩናት ሳልሳይ ሰሙን ኣብ ዝቝጸረሉ ልዕሊ 400 ሰባት ክቕተሉ እንከለዉ ልዕሊ 100,000 ሰባት ድማ ናብ ጎረባብታ ሃገራት ሃዲሞም ብኣማኻሪ ፕረዚደንት ኣብ ጉዳያት ሃገራዊ ድሕነት ጄክ ሱሊቫን ዝምራሕ ላዕለዋይ ወኪል መንግስቲ ኣሜሪካ ኣብ ስዑድ ዓረብ ምብጻሕ የካይድ ኣሎ እቲ ላዕለዋይ ልኡኽ ምምሕዳር ባይደን ብሰንበት 7 ግንቦት ናብ ሪያድ ድሕሪ ምእታው ምስ ወራሲ ዓራት ንግስነት ሃገር መሐመድ ቢን ሰልማን ተራኺቡ ኣብ ጉዳያት ጸጥታን ምትእስሳር ሃገራት ማእከላይ ምብራቕን ብምትኳር ከም ዝተ ተሓቢሩ ኣማኻሪ ሃገራዊ ድሕነት ኣሜሪካ ኣብ ሪያድ ኣብ ጸንሓሉ ምስ ስዑዳዊ ኢማራትን ህንዳውን መዘናታቱ ብምርኻብ ኣብ ተመሳሳሊ ዛዕባ ከም ዝትውን ተፈሊጡ ኣብቲ መደብ ተኻቲታ ዝነበረት እስራኤል ወኪላ ኣብ ሪያድ ከም ዘይተረኽበ ዝሓበረት ማዕከን ዜና ታይምስ ኦፍ እስራኤል ምኽንያቱ ከም ዘይተፈልጠ ኣስሚራትሉ ይኹን እምበር ሚኒስተር ጉዳያት ወፃኢ እስራኤል ኤሊ ኮህን ሎሚ ሶኒ 8 ግንቦት ናብ ህንዲ ብምምራሕ ምስ ቀዳማይ ሚኒስተር ናሪንድራ ሞድን ህንዳዊ መዘኑ ሱብራህማንያም ጃይሻይካርን ኣብ ተመሳሳሊ ዛዕባ ክመያጥ እዩ እቲ ላዕለዋይ ልኡኽ መንግስቲ ኣሜሪካ ኣብ ስዑድ ዓረብ ኣብ ጸንሓሉ ኣብ ዝምድና እስራኤልን እታ ብንጉሳዊ ቤተሰብ እትምራሕ ሃገርን ብምትኳር ምስ ወራሲ ዓራት መሐመድ ቢን ሰልማን ከም ዝዘራረቡን ዲፕሎማስያን ምንጭታት ሓቢሮም ብመንጎኝነት ኣሜሪካ ምስ ሕቡራት ኢማራት ዓረብ ዝምድና መስሪታ ትርከብ እስራኤል ምስ ስዑድ ዓረብን ተመሳሳሊ ርክብ ንምፍጣር መደብ ከም ዘሎ እቶም ዲፕሎማስያኛታት ጠቒሶም ካብ ራእሲ ሰማዕቲ ዜና ተዛዚሙሎ راديو إيرنا ناصا دمص إرتراويان